ሰላም፣ ከመይ ውዒልኩም ክቡራት ተኸታተልትና? ነዚ ሰዓት እዚ ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ፈለማ ቀንዲ ርእስታቶም። ፕረዚደንት ኢሳያስ ኣብ ስዑድያን ሕቡራት ኢማራት ዓረብን ዘካየዶ ምብጻሕ ዛዚሙ ተመሊሱ። ኣብ ጁባ ንመስርሕ ሰላም ኤርትራን ኢትዮጵያን ዝድግፍ ሰልፊ ተኻይዱ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ንጥፈታቱ ገምጊሙ። ኣብ ሶርያ ብሽበራዊ መጥቃዕትታት ልዕሊ 200 ሰባት ተቐቲሎም። ኣብ ማሊ ዘሎ ጸጥታዊ ኩነታት ተወጢኑ ንዘሎ ምርጫ ኣሰካፊ ገይርዎ። ኣሜሪካን ኤውሮጳዊ ሕብረትን ምዕሩይ ንግዳዊ ሽርክነት ከካይዱ ተረዳዲኦም። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ካብ 23 ሓምለ ኣብ ንግስነት ስዑዲ ዓረብን ሕቡራት ኢማራት ዓረብን ዘካየዶ ናይ ሰለስተ መዓልታት ናይ ስራሕ ምብጻሕ ዛዚሙ ትማሊ ተመሊሱ። ፕረዚደንት ኢሳያስ ብዕድመ ንጉስ ሳልማን ቢን ዓብደል ዓዚዝ ኣብ ስዑድያ ኣብ ዝገበሮ ናይ ሓደ መዓልቲ ምብጻሕ፣ ክልቲኦም መራሕቲ ኣብ ምምዕባል ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዘተ ኣካይዶም። ንጉስ ሳልማን ሃገሮም ምስ ኤርትራ ንዘለዋ ምሕዝነታዊ ዝምድና ዓቢ ግምት ከም እትህቦ ድሕሪ ምግላጽ፣ መራሕቲ ኤርትራን ኢትዮጵያን ምዕራፍ ኲናት ብምብቃዕ ሓድሽ ምዕራፍ ሰላም ንምኽፋት ንዝወሰድዎ ተባዕን ውሕሉልን ተበግሶ ሞጊሱ። ኣብ ሕቡራት ኢማራት ዓረብ ድማ ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ወራስ ዓራት ሸኽ መሓመድ ቢን ዛይድ ኣልናህያን ዝገፍሐን ኣድማዕን ዞባዊ ምትሕግጋዝን ምውህሃድን ንምርግጋጽ ዘኽእል ዕቱብ ምምኽኻር ንምክያድ ዝዓለመ ስሉሳዊ ርክብ ኣካይዶም። ኣብቲ ኣጋጣሚ ሕቡራት ኢማራት ዓረብ ንፕረዚደንት ኢሳያስን ቀዳማይ ሚኒስተር ኣብይ ኣሕመድን ኣብ መንጎ ኤርትራን ኢትዮጵያን ዘላቒ ሰላም ንምስፋን ብዝወሰድዎ ኣብነታዊ ተበግሶን ዘካይድዎ ዘለዉ ጻዕርን ዝለዓለ ኒሻን ዛይድ ሸሊማቶም። መስርሕ ሰላም ኤርትራን ኢትዮጵያን ቀንዲ ዛዕባ ማዕከናት ዜና ዓለም ኮይኑሉ ኣብ ዘሎ እዋን፣ ኣብ ጁባ ሪፓብሊክ ደቡብ ሱዳን ዝነብሩ ኤርትራውያንን ኢትዮጵያውያንን ነዚ መስርሕ ዝድግፍ ሰልፊ ብ22 ሓምለ ኣካይዶም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ኣብ ጁባ ሪፓብሊክ ደቡብ ሱዳን ዝነብሩ ኤርትራውያንን ኢትዮጵያውያንን ንመስርሕ ሰላም ኤርትራን ኢትዮጵያን ብሓፈሻ፣ ነቲ ብ9 ሓምለ ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን ድማ ብቐንዱ ዝድግፍ ሰልፊ ብ22 ሓምለ ኣካይዳ። ኣብቲ ብኤምባሲታት ሃገረ ኤርትራን ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ዝተወደበ ሰልፊ ዝተሳተፉ ኣስታት 3000 ዜጋታት ክልቲኤን ሃገራት፣ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ብዘይ ሳልሳይ ኣካል ዝወሰድዎ ተባዕን ታሪኻውን ተበግሶ፣ ነቲ ንኣስታት 20 ዓመታት ጋሪዱ ዝጸንሐ ጸሊም መጋረጃ ዝተርብዐ ምዃኑ ብምጥቃስ፣ ታሪኻውን ሕውነታውን ዝምድናታት ክልቲኡ ህዝብታት ናብ ንቡር ንምምላስ ኣብ ዝካየድ ዘሎ ጻዕሪ ኣበርክቶ ክገብሩ ዘለዎም ድልውነት ኣረጋጊጻ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ መደረ፣ ክልቲኤን ኣሓት ሃገራት ንዝኸሰሮ ዕድላት ብስኒት፣ ስራሕ፣ ምትሕግጋዝን ልምዓትን ንምምላስ ብምስምዐን ንኻልኦት ኣብነት ስለ ዝኾነ ንህዝብታት ኤርትራን ኢትዮጵያን ዮሃና ኢሉ። ኣምባሳደር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣቶ ፍስሃ ሻውል ብወገኑ፣ ዝምድና ኢትዮጵያን ኤርትራን ናብ ንቡር ምምላሱ፣ ኪኖ ክልቲኤን ሃገራትን ህዝብታተንን ንዞባና ብሓፈሻ ብእወታ ዝጸሉን ንዝሰፍሐ ምትሕብባር ባይታ ዘርሑን ምዃኑ ገሊጹ። እቲ ካብ ሰዓት 11 ቅድሚ ቀትሪ ክሳብ ሰዓት 4 ድሕሪ ቀትሪ ዝቐጸለ ናይ ደገፍ ሰልፊ ሸፈነ ዝተፈላለያ ማዕከናት ዜና ከም ዝረኸበ ካብቲ ቦታ ዝበጽሓና ሓበሬታ ኣረዲኡ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ጥዕና ነበርቲ ንምውሓስ ሓያል ጻዕሪ የካይድ ከም ዘሎ ገሊጹ። ወኪል ኤሪና ኢብራሂም ዑመር ዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዓቕሚ ሞያውያንን ናውቲ ስራሕን በብመድረኹ እናማልአ ጥዕና ነበርቲ ንምውሓስ ሓያል ጻዕሪ የካይድ ከም ዘሎ ገስጋስ ቀዳማይ መንፈቕ ንጥፈታቱ ንምግምጋም ብ20ን 21ን ሓምለ ኣብ ዘካየዶ ኣኼባ ገሊጹ። ኣብ ከተማ ባጽዕ ኣብ ዝተኻየደ ኣኼባ፣ ምክልኻል ለበዳዊ ሕማማት፣ ክታበት ኣደን ህጻንን፣ መሰረታዊ ክንክን ቅድምን ድሕሪ ሕርሲ፣ ከም ዝመርሖ ከባብያዊ ጽሬት፣ ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት፣ ምክትታል ጥዕና ኣደን ህጻንን ናይ ዝተሳለጡ ንጥፈታት ጸብጻባት ቀሪቡን ዘተ ተኻይዱሉን። ብመሰረት እቲ ጸብጻባት፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ብመንጽር ናይ ቅድሚኡ ዝነበረ ዓመት ብ8 ሚእታዊት፣ ሸፈነ ክታበት ኣብ ህጻናት ብ1 ሚእታዊት፣ ኣብ ኣዴታት ከኣ ብ3 ሚእታዊት ከም ዝዓበየ ክግለጽ እንከሎ፣ ተርእዮ ሕማም ዓሶ ድማ ካብ ምቁጽጻር ናብ ደረጃ ምግታእ ይሰጋገር ከም ዘሎ ተሓቢሩ። ሜዲካል ዳይሬክተር ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተስፋጼን፣ ኣብ ዳህላክ፣ ገልዓሎን ፍሮን ዘሎ ሕጽረት ሰብ ሞያውያንን ላቦራቶርን ክፍታሕ ምዃኑ ብምጥቃስ፣ ንነበርቲ ኣዶብሓ፣ ናቕፋ፣ ቅሮራን ኣፍዓበትን ኣገልግሎት ዝህብ ክፍሊ መጥባሕቲ ኣብ ሆስፒታል ኣፍዓበት ስራሕ ከም ዝጅምር ኣብሪሁ። ተሳተፍቲ ድማ ነብሰ ጡራት ኣብ ትካላት ጥዕና ክሓርሳ ዝግበር ጎስጓሳት ክሕይል፣ ሕጽረት ኣገደስቲ መድሃኒታት ክሕሰበሉን ዝብሉን ካልኦት ርእይቶታት ኣቕሪቦም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ጥዕና ዜጋታት ንምውሓስ ዝሰላሰል ዘሎ ዕማም ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ንዝበረኸ ውጽኢት ዝግበር ጻዕሪ ብውህደት ክቕጽል ኣዘኻኺሩ። ኣብ ዞባ ሰሜናዊ ቀይሕ ባሕሪ ብጠቕላላ 57 ትካላት ጥዕና ኣብ ንጡፍ ኣገልግሎት ይርከባ። ሃገራዊ ማሕበር ኤርትራውያን ኣመሪካውያን ናይ መወዳእታ ሸቶና ብልጽግቲ ሃገር ኣብ ርጉእ ጎደቦ ብዝብል ቴማ መበል 14 ዓመታዊ ዋዕልኡ ኣብ ከተማ ዋሽንግተን ዲሲ ኣቃኒዑ። ኣብዚ ካብ 18 ክሳብ 20 ሓምለ ዝቐጸለ ዋዕላ፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ህልው ምዕባለታት ሰላምን መጻኢ ኣመታቱን ከምኡውን ንተራቲ ውዳበ ኣብ ህንጸት ብልጽግቲ ሃገር ዘተኮረ መግለጺ ሂቡ። ሓላፊት ህዝባውን ከማውን ጉዳያት ወይዘሮ ሓድነት ቀለታ ብግደኣ፣ ንኣገዳስነት ውዳበ ኣብ ኣድማዕነት ትግባረ ዝውጠኑ መደባት ዝምልከት ሓፈሻዊ መብርሂ ኣቕሪባ። ኣብቲ ዋዕላ ኣደ መንበር ሃማደኤ ወይዘሮ ተኽኣ ተስፋሚካኤል፣ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲንን ዳይሬክተር ማእከል ካርታን ሓበሬታን ጂኦሜትራ ጌታቸው መርሃጼንን ዝርከብዎም ሰብ መዚ፣ ከምኡውን ብርክት ዝበሉ መንእሰያትን ወለድን ከም እተሳተፉ ካብቲ ቦታ ዝበጽሓና ሓበሬታ ኣነጺሩ። ጽልዋ ተምሃሮ ኣብ ሳይንስን ቴክኖሎጂን ንምዕባይን ዝንባለታት ንምትብባዕን ዝዓለመ ምርኢት ምህዞን ሰንዓን ኣብ ፌስቲቫላት ካብ ዝቐረቡ ዓበይቲ መሰናድኦታት ሓደ እዩ። በብግዜኡ እናማዕበለን እናዓበየን ዝመጽእ ጸላዊ ተራ ዘለዎ ስርሓት መንእሰያት ድማ እዩ ንምርኢት ዝቐርበሉ። እዚ ነቲ ዝተበገሰሉ ሸቶ ንኽወቅዕ ልዑል ኣተኩሮ ክወሃቦ መዘኻኸሪ ይቐርብ ኣሎ። ንጸብጻብ ጋዜጠኛ ሃብቶም ፍረዝጊ፣ ሊድያ ተኽለማርያም። ንመሃዝትን ሰናዕትን ዝግበር ደገፍ ውሑስ ወፍሪ ኣብ መጻኢ ስለ ዝኾነ፣ መንግስታውያን ኣካላት፣ ኣፍረይቲ ትካላትን ካልኦት ኣብ ውልቃዊ ንግዳዊ ንጥፈታት ዝተዋፈሩን ኣተኩሮ ክገብርሉ መዘኻኸሪ ቀሪቡ። ኤሪና ዝተወከሰቶ ኣብ ምምሃዝ ሶፍትዌራትን መርበባት ሓበሬታን ዝነጥፍ ኣባል ሚኒስትሪ ጉዳያት ወጻኢ ክኢላ ቴክኖሎጂ ሓበሬታ መንእሰይ ሻም መስፍን፣ ኣብ ዝተፈላለዩ ጽላታት ብኤርትራውያን ክኢላታት ዝውሰዱ ዘለዉ ተበግሶታት፣ እቲ ዝግባእ ኣቓልቦን ወፍርን እንተተገይሩሎም፣ ኣብ ምዕባለ ማሕበረ ቁጠባዊ ህይወት ህዝብና ብቐሊል ዘይጥመት ኣበርክቶ ከም ዝህልዎም ጽኑዕ እምነቱ ገሊጹ። ዝበዝሑ ፍርያት ምህዞን ሰንዓን ኪኖ ኣብ ፈስቲቫላት ዝቐርብ ምርኢት ክሓልፉ ከም ዘይረኣዩ ዝጠቐሰ መንእሰይ ሻም፣ ኣብዚ ኣገዳሲ መድረኽ ኣብ ዝተፈላለዩ ስርሓት ዝነጥፉ ኣካላት ኣብ ንጥፈታቶም ደገፍቲ ንዝኾኑ ምህዞታት ከለልዩን ንምምዕባሉ ኣበርክቶ ክገብሩን ከም ዝግባእ ኣገንዚቡ። ኣብ ምርኢት ኣብ ፌስቲቫል፣ ኣብ ሳዋ ይኹን ኣብ ኤክስፖ ክረአ ኩሉ ግዜ ጽቡቕ እንድዩ። ብኸምኡ እዩ ናብቲ ህዝቢ እቲ ስራሓት ዝበጽሕ ኣብ መጀመሪኡ እውን። እታ ደላ ቀንዲ ጸገም ግን ካብኡ ሓሊፉ ካብቲ ፌስቲቫል ይኹን ካብ ሳዋ፣ ካብ ኤክስፖ፣ ካብ ኣስመራ ናብቲ ድሕሪኡ ዘሎ ደረጃ ንክበጽሕ ኣዝዩ ኣሸጋሪ ኮይኑ ዘሎ ኣብዚ ግዜ እዚ። ኣብ ሳዋ ይረአ፣ ኣብ ፌስቲቫል ይረአ፣ ካብኡ ግን ኣይቅጽልን። ትውዳእ፣ እቶም ዝሽለም ይሽለም፣ እቲ ደሪኣ ሪኡ ህዝቢ ይሕጎስ፣ በቲ ዝቐረበ ስራሓት ብዙሕ ርእይቶታት፣ ጽቡቕ ርእይቶታት ይመጸካ። ካብኡ ንምቕጻል ግን ወላ ሓንቲ ዝካየድ ንጥፈታት ስለ ደየለ፣ ንዝመጽእ ዓመት ወይ ክልተ ዓመት ካልእ ስራሕ ንኽጽበ ኢኻ ትጽበ እምበር፣ እቲ ተሰሪሑ ዘሎ፣ ኣብ ሓደ እዋን ተሰሪሑ ዘሎ ስራሕ ናብ መፈጸምትኡ ክበጽሕ ወይ ከምቲ ዝደልዮ ክኸይድ ኣይትርእዮን ማለት እዩ። ገንዘባዊ ሕጽረትን ነቶም ኣብ ምምሃዝን ምስናዕን ዝነጥፉ ዜጋታት ንዝንባለኦም ብትምህርቲ ዝድርዕሉ እኹል መደባት ዘይምህላውን እቶም ጎሊሖም ዝረኣዩ ብድሆታት ምዃኖም ብምግላጽ ድማ፣ ኣብዚ እዋን እዚ ምዕቡላት ሃገራት ንፍሉይ ፈጠራዊ ተውህቦታት ዘለዎም ዜጋታት ብዝተራቐቐ ሜላታት ከስድዓን ክስሕባን ከም ዝረኣያ፣ እዚ ኸኣ ነተን ኣብ ምምዕባል ዝርከባ ሃገራት ብድሆ ከም ዝኾነ ኣረዲኦም። መንእሰይ ሻም መስፍን መምሃሪ ትግርኛ ንቐዳማይ ክፍሊ፣ መሶብ ቁጽሪ፣ ንኮምፒውተር ብትግርኛ ክትጥቀመላ እትኽእል ናትና መተግበሪ ስርዓት፣ መበቆሎም ግእዝ ንዝኾኑ ዝዝረቡ ቋንቋታት ብቐጥታ ናብ ጽሑፍ እትቕይር፣ ሰታሪት ፋይናንሳዊ ስርሓት ብትግርኛ፣ ከምኡ እውን ካልእ ዝተፈላለየ እናዘናግዓ ዝምህር ሶፍትዌራት፣ ከምኡ እውን ቀባእቲ ፍርያቶም ኣብ ዓለም ዘቕርብሉ መርበብ ሓበሬታ ዝመሃዘን ዘማዕበለን ዜጋ እዩ። ኩሉ ግዜ እቲ ዕላማ እንታይ፣ ኮምፒውተር ከመይ ገይሩ ሰብ ጥቀመላ እየ ዝሓስብ። ሕጂ ከም ኣካል ፕሮጀክት፣ ሲኒየር ፕሮጀክት ናይ ማይ ነፍሒ እንዳተማሃርና ከለና ናይ ኮምፒውተር ኢንጂነሪንግ ማለት እዩ፣ ምስ ብጾተይ ምዃን ምስ ካልኦት ሓንቲ ናትና ዝሰመናዮ ኦፐሬቲንግ ሲስተም ሰሪሓ ነይራ። ናትና እንታይ እያ? ነቲ ኦፐሬቲንግ ሲስተም ማለት እዚ ዊንዶውስ ገለ ንጥቀመሉ ወይ ኣንድሮይድ ኣብ ሞባይል ንጥቀመሉ ከመይ ጌርናስ ብናትና ኣገባብ ኣብ ናትና ኢንቫይሮንመንት ምስ ናትና ህዝቢ ንሰርሖ እዩ እቲ ቀንዲ ዕላማ ነይሩ ማለት። ካልእ ዝተዛረብካዮ ዘረባ ናብ ትጽሕፈልካ ኣፕሊኬሽን እንድያ፣ ተማሃራይ ከለኹ እየ ሰሪሐያ ነይረ። እቲ ቀንዲ ስራሕ እንታይ እዩ? ከመይ ገይሩ ስንክልና ዘለዎ ሰብ ከመይ ገይሩ ነቲ ዝሓሰቦ ነገር ኣብ ኮምፒውተር ይጽሕፎ። ሓደ ናይ ክጽሕፍ ዘይክእል ሰብ ግን ከኣ ናይ ጸሓፋይ ናይ ደራሳይ ናይ ምዃን ባህጊ ዘለዎ ሰብ ከመይ ገይሩ ሓንቲ መጽሓፍ ይደርስ ኣብ ኮምፒውተሩ ኮይኑ። ሕጂ እታ ቀንዲ ዕላማ እሳ እያ ነይራ። እታ ኣገባብ ኣሰራርሓ ከኣ ቀላል እያ። እታ ኣፕሊኬሽን እታ ሶፍትዌር ትውላዕ፣ እቲ ሰብ ዝኾነ ኢንፑት ማይክሮፎን ወይ ገለ ገይሩ ናብታ ኮምፒውተር እተን ድብለን ዘረባታት ይዛረብ። እታ ኮምፒውተር ከኣ ብዝተኻእለ መጠን ነቲ ዝተባህለ፣ ነቲ ዝተዘርበ ዘረባ ናብ ጽሕፈት ቀይራ ትህቦ ማለት እዩ። ፋይናንሻል ጸገም ዘለዎ ሰታሪት ፋይናንሻል ትበሃል ሓንቲ ሞባይል ኣፕሊኬሽን ናይ ሕሳብ መትሓዚት ማለት እዩ። ንንኣሽቱን ማእከሎት ትካላት ናይ ንግዲ ዝበሃላ ከመይ ገይረን እቲ ሕሳበን ይሕዛ፣ ከመይ ገይረን መኽሰበን ይፈልጣ፣ ከመይ ገይረን ክሳረን ይፈልጣ ትሕግዘን ሓንቲ ሶፍትዌር ኣፕሊኬሽን ናይ ሞባይልን ናይ ኮምፒውተር ተዳልያ እውን ኣብ ውሑዳት ትካላት ተዘርጊሓ ትሰርሕ ኣላ ማለት እዩ። ኣብ ኩሉ መዳያት ዝግበር ፈጠራውነት ንምትብባዕን ንምምዕባልን ንኽሰርሕ ኣብ ትሕቲ ጽላል ሚኒስትሪ ትምህርቲ ዝተመስረተ ሃገራዊ ማሕበር ምትብባዕ ፈጠራውነት ኤርትራ ብ21 ሓምለ መስራቲ ጉባኤ ከም ዘካየደ ይዝከር። ኣብ ንኡስ ዞባ ሓጋዝ ኣብዚ ዓመት እዚ ክሰላሰሉ ዝተወጠኑ መደባት ልምዓት መብዛሕትኦም ኣብ ግዜኦም ይትግበሩ ብምህላዎም ኣብ ማሕበረ ቁጠባዊ ህይወት ነበርቲ እወታዊ ለውጢ የምጽእ ከም ዘሎ ተሓቢሩ። ንገስጋስ ናይቲ መደባት ንምግምጋም ኣብ ዝተኻየደ ኣመሓደርቲ 17 ምምሕዳራት ከባቢ፣ ኣካየድቲ ስራሕን ወከልቲ ኣብያተ ጽሕፈት ሚኒስትራትን ኣብ ዝተሳተፍዎ ኣኼባ፣ ብውህደት ህዝብን ኣካላት መንግስትን ኣድማዒ ስርሓት ከም እተሰላሰለ በሪሆም። ብመሰረት ዝቐረበ ጸብጻባት፣ ካብ ሓጋዝ ንኣወንጀሊን ከምኡውን ካብ ዓዲ ኣልኣሚን ናብ ባዶብ ዝኣቱ ጽርግያታት ብህዝባዊ ወፈራ ከም እተሰርሐ፣ ጽርግያ ሓጋዝ ዓዲ ዑመር ድማ ከም እተጸገነ ክፍለጥ ተኻኢሉ። ብዘይካዚ፣ ሽግር ጽሩይ ዝስተ ማይ ሰብን ጥሪትን ንምፍታሕ ኣብ ምምሕዳራት ከባቢ ጭናቕ ብልዕሊ 440,000 ናቕፋ ሓድሽ ምንጪ ማይ ተዋዲዱ ኣገልግሎት ክጅምር እንከሎ፣ ኣብ መደበር ጥዕና ከርመድ ሰለስተ ክፍልታት ንመጸበዪ ነፍሰ ጾራት ከም እተሰርሐ፣ ነበርቲ ምምሕዳር ከባቢ በጉ፣ ዓዲ ዑመርን ፋናን ድማ ንስድራ ስውኣት ናይ እኽልን ገንዘብን ሓገዛት ከም ዘበርከቱ ተሓቢሩ። ብተወሳኺ፣ ጥብ ዝበለት ማይ ሓመድን ብምዕቃብ ኣብ ኩለን ምምሕዳራት ከባቢ ኣድማዒ ንጥፈታት ክሰላሰል እንከሎ፣ ኣብ ምምሕዳራት ከባቢ ሸበቕን ዓዲ ኣረይን ድማ ምርጫ ኣባላት ኮማዊ ቤት ፍርዲ ተኻይዱ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ኣብ ዘስምዓቶ ቃል፣ ኣብ 15 ምምሕዳራት ከባቢ ዝተኻየደ ምድልዳል መሬት ዕዉት ምንባሩ ብምጥቃስ፣ ንዝያዳ ውጽኢታዊ ስራሕ ህዝቢ ጥርናፍኡን ውዳብኡን ከሐይል ኣዘኻኺራ። ኣብ መወዳእታ ተሳተፍቲ ነበርቲ ምምሕዳር ከባቢ በጉ ኣብ ዝተዋደደሎም ቦታ ክጥርነፉ፣ ኣብ ኮርዲኽን ኣሸራን ዝተፋረቐ ዲጋታት ክዛዘማ፣ ልዑል ትጽቢት ዝግበረላ ዲጋ ምሩኒ ክትስራሕ፣ ኣብ ኣሸራ፣ ከርመድ፣ ሓሽሻይን ግላስን ናይ ካልኣይ ደረጃ ኣገልግሎት ትምህርቲ ክኽፈት ዝብልን ካልእን ርእይቶታትን ኣቕሪቦም። ዝስዕብ ዜና ወጻኢ ክቡራት ተኸታተልትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣብ ዜናታት ወጻኢ፣ ኣብ ሶርያ ብ25 ሓምለ ብዝተኻየደ ዝተወሃሃደ ሽበራዊ መጥቃዕትታት ህይወት ልዕሊ 200 ሰባት ከም ዝጠፍአ ማዕከናት ዜና ኣቃሊሐን። በቲ ኣብ ደቡባዊ ምዕራብ ሶርያ ኣብ እትርከብ ኣውራጃ ስዌዳ ዝተፈጸመ መጥቃዕቲ ልዕሊ 170 180 ካልኦት ከም ዝቖሰሉ ዝጠቐሱ ሰብ መዚ እታ ሃገር፣ እቲ ሰብኣዊ ክሳራ ኣብ ውሽጢ 7 ዓመታት ኣብ ሓደ ፍጻመ ዝዓበየ ምዃኑ ኣረዲኦም። ካብ ዝሰፍሐ ከባቢታት ሶርያ ተጸሪጉ ከም ዝወጸ ክግለጽ ዝጸንሐ ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ መጥቃዕቲ መልሰ ግብሪ ናይቲ ሰራዊት ሶርያ ኣንጻር ሽበራውያን ዕጡቓት ዘካየዶ ዘሎ ስርሒታት ምዃኑ ድማ እቲ ሽበራዊ ጉጅለ ገሊጹ። ኣብታ ሃገር ሻውዓይ ዓመቱ ኣቑጺሩ ብዘሎ ግጭትን ሳዕቤናቱን ብውሕዱ 400,000 ሰባት ከም እተቐትሉ ጸብጻባት የረድኡ። ማሊ ዝመጽእ ሰንበት 29 ሓምለ ንዝካየድ ፕረዚደንታዊ ምርጫ ትዳሎ ከም ዘላ ኣብ ዝግለጸሉ ዘሎ ጸጥታዊ ኩነታት ኣስጋኢ ምዃኑ ዜጋታት እታ ሃገር ገሊጾም። ምስቲ ምርጫ ዝተሓሓዘ መጥቃዕትታት ዛይዱ ከም ዘሎ ዝሕብሩ ጸብጻባት፣ ኣብ ዕለተ ምርጫ እውን ክውስኽ ከም ዝኽእል ዝሰግኡ ዜጋታት እታ ሃገር ናብ መድመጺ ማእከላት ከም ዘይከዱ እዮም ዝገልጹ ዘለዉ። ነበርቲ ናይታ ቀንዲ ማእከል ግጭት ዝኾነት ከተማ ጋዎ ሰፊኑ ዘሎ ጸጥታዊ ስግኣት ከይተኣለየ ዝካየድ ምርጫ ውጽኢታዊ ከም ዘይከውን ብምጥቃስ፣ መንግስቲ ይኹን ኣብታ ሃገር ዓስኪሩ ዝርከብ ሰራዊት ሃገራት ምዕራብ ካብ ኣብቲ ምርጫ ኣብ ምውሓስ ጸጥታ ከድህቡ ጸዊዖም። ኣሜሪካን ኤውሮጳዊ ሕብረትን ታሪፍ ብምንካይ ምዕሩይ ንግዳዊ ሽርክነት ከካይዱ ተረዳዲኦም። እቲ ንግዳዊ ምርድዳእ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ኮሚሽን ኤውሮጳ ጂን ክላውድ ጃንከርን ብ25 ሓምለ ኣብ ከተማ ዋሽንግተን ዲሲ ኣብ ዘካየድዎ ርክብ እዩ ተበጺሑ። ክልቲኦም ፕረዚደንትታት ኣቐዲሞም ዝተበየነ ወሰኽ ታሪፍ ኣመልኪቶም እኳ እንተዘይተዘራረቡ፣ ኣብ ሓያሎ እታው ኣቑሑ ብትሑት ቀረጽ ክሰርሑ ግና ተሰማሚዖም ኣለዉ። ብዘይካዚ እቶም መራሕቲ መጠን ንግዳዊ ምልውዋጥ ብሓፈሻ፣ ፍርያት ሕርሻ ድማ ብፍላይ ክብ ንምባል ከም እተረዳድኡ ሓቢሮም። እቲ ስምምዕ ኣብ መንጎ ክልቲኦም ወገናት ተፈጢሩ ንዝጸንሐ ንግዳዊ ዘይምቅዳው ዘህድእ ምዃኑ ናይ ቀረባ ተዓዘብቲ ገሊጾም። ኣሜሪካ ኣብ እታው ሓጺንን ኣሉሚንየምን ዝወሰነቶ ወሰኽ ታሪፍ ንኣባል ሃገራት ኤውሮጳዊ ሕብረት ብኣሉታ ጸልይወን ከም ዘሎ ይፍለጥ። ሰሜን ኮርያ ብፍላይ ንኒክለሳዊ ኣጽዋር ዘገልግል ጥረ ነገር ብስቱር ተፍሪ ከም ዘላ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ25 ሓምለ ሓቢሩ። እዚ ምዕባለታት እዚ ንመስርሕ ምዕናው ኒክለሳዊ መሳለጥያታት እታ ሃገር ምሉእ ከም ዘይገብሮ እዩ ሚኒስተር ፖምፔዮ ዝወቅስ። ሰሜን ኮርያ ብመሰረት ዝኣተወቶ ስምምዕ ኒክለሳዊ መሳለጥያታታ ትዕኑ ከም ዘላ ዘርኢ ስእሊ ኣብ ዝሓለፈ ቀረባ መዓልታት ከም ዝዘርግሐት ይፍለጥ። ይኹን እምበር፣ እታ ሃገር ኒክለሳዊ መደባታ ብሕቡእ ተሳልጥ ክትህሉ ከም እትኽእል እያ ኣሜሪካ ስግኣታ ክትገልጽ ጸኒሓ። መራሕቲ ኣሜሪካን ሰሜን ኮርያን ብ12 ሰነ ኣብ ሲንጋፖር ኣብ ዘካየድዎ ናይ ፈለማ ገጽ ንገጽ ርክብ፣ ሰሜን ኮርያ ኒክለሳዊ መሳለጥያታታ ከተዕኑ ከም እተሰማምዑ ኣይርሳዕን። ትማሊ 25 ሓምለ ኣብ ፓኪስታን ሓፈሻዊ ምርጫ ክካየድ ኣብ ዝጀመረሉ፣ ኣብ ከተማ ኩዌታ ኣብ ከባቢ መድመጺ ነቑጣ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ብውሕዱ 29 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ልዕሊ 35 ካልኦት ከም ዝቖሰሉ ዝሓበሩ ሰብ መዚ ትካላት ጥዕና ፓኪስታን፣ ከቢድ ማህሰይቲ ዝወረዶም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ሽበራዊ ጉጅለ ዳዕሽ ምሉእ ሓላፍነት ናይዚ ተባራዕቲ ባእታታት ንዝጸዓነት ሞተር ብሽክለታ ምስ ኣባላት ፖሊስ ኣሳፊራ ዝነበረት መኪና ብምግጫው ዝተኻየደ መጥቃዕቲ ወሲዱ ኣሎ። መንግስቲ ፓኪስታን ጸጥታ ናይዚ ኣብ መላእ እታ ሃገር ኣብ ዝተዘርግሐ ልዕሊ 85,000 መድመጺ ማእከላት ዝካየድ ዘሎ ምርጫ ንምውሓስ ኣስታት 500,000 ኣባላት ጸጥታ ኣዋፊሩ ከም ዘሎ እዩ ዝገልጽ። ኣብ ስጳኛ፣ ፖርቱጋል፣ ኢጣልያንን ቤልጁምን ዝመደበሮም ሰራሕተኛታት ኤውሮጳዊ መንገዲ ኣየር ራያን ካብ 25 ሓምለ ናይ ክልተ መዓልታት ስራሕ ናይ ምቁራጽ ኣድማ የካይዱ ብምህላዎም፣ ኣብ መጓዓዝያ ኣየር ኣህጉር ኤውሮጳ ምስንኻላት ከም እተፈጥረ ተቓሊሑ። በዚ ዝሓሸ ናይ ስራሕ ሃዋሁ ብምጥላብ ዝካየድ ዘሎ ኣድማ፣ ብቁጽሪ ዓማዊል ኣብ ኣህጉር ኤውሮጳ ዝዓበየ ምዃኑ ዝግለጽ ራያን ኤር፣ ልዕሊ 12 ሚእታዊት ካብ በረራታቱ ክስርዝ ተገዲዱ ኣሎ። ሰራሕተኛታት ናይዚ ኣብ ኣየርላንድ ዝመደበሩ መንገዲ ኣየር ኣቐዲሞም ብዘካየድዎ ተመሳሳሊ ኣድማ፣ ኣታዊታቱን ቁጽሪ ዓማዊልን ብኣሉታ ከም እተጸልዎ ዝሕብሩ ኣካየድቲ ናይቲ ኩባንያ፣ ልዕሊ 20 ሚእታዊት ካብ ሰራሕተኛታቶም ናይ ምብራር ስጉምቲ ክወስዱ ከም ዝኽእሉ እዮም ከጠንቅቑ ጸኒሖም። በዚ ሓድሽ ኣድማ ኣብ ልዕሊ ኣታዊታት እቲ ትካል ከቢድ ክሳራታት ወሪዱ ከም ዘሎ እዩ ዝሕበር። ንዝሓለፈ 10 ዓመታት ኣብ ሓያሎ ሃገራት ኤውሮጳ ብዝተኸስተ ቁጠባዊ ዝሕታለ፣ ትካላት መጓዓዝያ እቲ ኣህጉር ኣካይደንኦን ክቐጽላ ብምግዳደን ካብ ሰራሕተኛታት ሓያል ተቓውሞታት ከለዓዕላ ምጽንሑ ጸብጻባት ይጠቕሱ። ክቡራት ተኸታተልትና፣ ሓፈሻዊ ዜና ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ንማሕበር ስፖርት ኤርትራውያን ነበርቲ ዩቶበርን ከባቢኣን ሽወደን እትውክል ኤርትራዊት ጋንታ ኩዕሶ እግሪ ኣብ ግጥማት ኩዕሶ እግሪ ህጻናት ዳና ካፕ 2018 ትሳተፍ ኣላ። እዛ ጋንታ እዚኣ ኣብ ቀዳሚት ግጥማ ዝሓለፈ ሰሉስ ምስ ኦሳ IF ዝተባህለት ጋንታ ማዕረ 2 ብ2 ክትፈላለ ከላ፣ ብድሕሪኡ ኣብ ዘካየደቶ ግጥም ዓወት ከተመዝግብ ምኽኣላ ብብሉጽ ደረጃ ናብ ዝቕጽል ናይ ቀዳማይ ምድብ ጸወታታት ሰጊራ ከም ዘላ ዝረኸብናዮ ሓበሬታ የረድእ። እዛ ናይ ኤርትራውያን ነበርቲ ዩቶበርን ከባቢኣን ጋንታ ኣብ ግጥማት ዳና ካፕ ዓመት ዓመት ባንዴራ ኤርትራ ኣብቲ ውድድር ብኽብሪ ከም እተንበልብል ከም እትገብር ይፍለጥ። ኤርትራውያን ተቐዳደምቲ ተስፎም ዑቕባማርያም፣ ሜሮን ኣብርሃም ዝሳተፎ ዘሎ ቱር ኩንካይለ 2018 ትማሊ ረቡዕ ብናይ ራብዓይ መድረኽ ውድድሩ ቀጺሉ ነይሩ። ጸብጻቡ ይስዕብ። ተቐዳደምቲ ካብ ጊያደ ተበጊሱ ኣብ ሎንግ ጽያ ዝተዛዘመት መድረኽ እዮም ኣካይዶም። ኣብ ሰዓት ከኣ 37.26 ኪሎ ሜተር እናረገጹ እዮም ኣብ ፍጻመ በጺሖም። ኮሎምቢያዊ ተቐዳዳማይ ክለማንዛ ሄርናን ኣጉዌሮ ዕዉት ናይዛ መድረኽ ኮይኑ፣ ሄርናን ንውድድሩ ብ2 ሰዓትን 41 ደቂቕን 2 ካይትን እዩ ዛዚምዎ። ወዲ ክለቡን ሃገሩን ዝኾነ ሄርናንዶ ቦኾረ 3 ካሊት ድሒሩ ካልኣይ፣ ክሮኤሽያዊ ሮዝላቭ ሬጂና ኸኣ ካብ ዕዉት ብተመሳሳሊ 3 ካሊት ድሒሩ ዛዚሙ። ኤርትራውያን ተቐዳደምቲ ዘመዝገቦ ውጽኢት ምስ እንምልከት፣ ተስፎም ዑቕባማርያም ካብ ዕዉት 4 ደቂቕ ድሒሩ መበል 32 ተርታ ሒዙ ክዛዝም፣ ሜሮን ኣብርሃም ከኣ ካብ ዕዉት 15 ደቂቕን 45 ካይትን ድሒሩ መበል 62 ደረጃ ሒዙ ነዛ መድረኽ ዛዚሙ ኣሎ። ንቱር ኩንካይለ 2018 ኮሎምቢያዊ ሄርናን ኣጉዌሮ ብ12 ሰዓትን 25 ደቂቕን 21 ካይትን ክመርሖ ከሎ፣ ሄርናንዶ ካብኡ 7 ካሊት ድሒሩ ካልኣይ፣ ሮዝላቭ ከኣ 9 ካሊት ድሒሩ ሳልሳይ ኮይኑ ይስዕቦ። ተስፎም ዑቕባማርያም ካብ መራሒ 4 ደቂቕን 8 ካይትን ድሒሩ መበል 13 ደረጃ ክቕመጥ፣ ሜሮን ኣብርሃም ከኣ ካብ መራሒ 15 ደቂቕን 51 ካይትን ድሒሩ መበል 49 ደረጃ ሒዙ ናብ ናይ ሎሚ መድረኽ ከምርሕ እዩ። ቱር ኩንካይለ ሎሚ ሓሙስ ብናይ ሓምሻይ መድረኽ ውድድር ቀጺሉ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።